ታብሉ ዝቁርስ እስከ ቁርስርስ ኣብልዎ ኢኹም። እዛ ቡና ፈሊሐ እያ፣ ሕዝ ሕዝ ኣብልዎ። ሕራይ። ካብ ግርማይ ቁረስ። ተውሳኺተይ፣ ባዕልኹም ዶ ቁረስዎ መምህረ? ና፣ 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 ና። ቁረስ፣ ሰለ። ተኾንካ ካብታ መምህር ቁረሶ ንግዳ። ስኢልካ ኣብ ዕድመ ከምዚ ካባይ ክትንእስ ኮንካ ዲኻ ክትቀርብ ትደሊ? ዋ፣ ግርማይ፣ ምንኣስ ደኣ ይንእስ እንዲ ሕጅስ? ወይለየኸይ! ሓጺር ኣድጉስ ወትሪ ዕሉ ዝበሃል እኮ ከምዚ ናትካ እዩ። ዋ፣ እንታይ ክትብል ደሊኻ? እዋ፣ ኣንታ ስቕ ኢልካ ንግዳ ተሰተር። ቁሩብ ደቂቕ ቁንጽም ስለ ዝበልካስ ብግዝፊ ካባይ ስለ ትንእሲ ብዕድመ ከዓ ካባይ ክትንእስ ደሊኻ? ወይለ። ግርማይ፣ መሰታኻ ዲኻ ክትገብረኒ ደሊኻ? መሰታይን ፈረቓን፣ ወረ ካባይ ትዓቢ ትኸውን ኢኻ። ዋ! ግርማይ፣ ካባኻስ ኣይዓብን እዩ። እቲ ሓንቲ ሲስተርካ ዋይ ትብላ። ወለጋ ሰብኣያ ኣሪካ ኣላ። ሰብኣያ ካርጋ ትደሊ ሰበይቲ ኣላ ድያ? የላ። እምበር ግደ ሓቂ ደኣ መምህር ደኣ እሞኒ መምህር ካብ ዝበሃል መዓስ ውሒድዎ? ንሕና ተምሃሮ ከለና መምህር ነይሩ። ንግስቲ። ሄደ። እቲ ወደይሲ እንታይ መጺእዎ ይዛረገ ደኣ ኣረጊት ዶ እንታይ ዶ ትብልዮ ደለኺ? ኣይ ቆልዓ እንዲ ደለኺ። ቆልዓ፣ ናይ ብሓቂ ቆልዓ እሞ ዋ ጡብ እኳ ደይሕደግክኖ ችቾ ትብል ሃባለይ። ኪዲ ድላይና ንሃቦ፣ ስቕ በሊ። ትምጺኺ ንግስቲ፣ ችቾቶ እዩ ደሊ ደሎ፣ ችቾቶ ሃቦ። በቃ ዲኤም ከይንጸባን ከኣ ካባይ ሲስተረይ። ደሓን፣ ደሓን፣ ድመስለኩም ክትዛረቡ ትኽእሉ ኢኹም። እቲ ሓቂ ግን ከምኡ ኣይኮነን። ንሳ እሳ እቲ ሓቂ። በል መምህር በጃኻ ኢለካ ከምኡ እዩ ከምኡ። ግርማይ፣ ሓቅስ ከምኡ ኣይኮነን። ከመይ ገይሩ እሞ ዘርኣይ ካባኻ ክዓቢ? ዓብን ፈረቓን ስቕ ኢልኪ ንስኺ ከኣ ሲስተር ጸግዒ ትኹኒ፣ ደሓር ናይ ስጋ እያ። በጃኹም ግደፉና እባ። ዋ በጃኹም እባ፣ ኣነ ዝገርመኒ ደሎስ ከም ዘይትፋለጡ ንስኻ ትዓቢ እባ፣ ንስኻ ትዓቢ እባ ክትብሉ እኮ ቡን ኣዝሒልኩምልና። ዋህ፣ ሕጂ ዓቢ ድዩ ድቆርስ? ወይ። በቃ ኣደይ ርግበ ቁረሶ። ሕጂ ጽቡቕ ዘረባ ኣምጺኺ። ዘረባ። ኣደይ። ኣደይ ርግበ ቁረሶ። ክዚኣ ቁረሲ። ዋይ፣ ባዕላቶም ቁረስዎ። ክንደይ ቁረሲ? ባዕላትኩም ቁረስዎ፣ ግርማይ ቁረስዎ። ዋ፣ ንስኽን እንዲኽን ዓባይ ንስኽን ትቆርስኦ። መናገሻ ጓለይ ናይ ምዕባይ ደይኮነሲ፣ ብተባዕታይ ደርሆ እዩ ድወግሕ። እይ፣ ዝተባዕታይ ደርሆ እዚ ኸዓ ጓለይ፣ ኣይ ናይ ሓይልን ክእለትን ሂብዎ እዩ በላ ከወግሐን ከምስል። ኣቲ ጓለይ ጸኒሕ ጸኒሕና። እዋ ብልምዲ ከምኡ እዩ ዝበሃል። ኣይ፣ እዚ ልምዲ እዚ፣ ልምዲ፣ ልምዲ በይት ኣይትበል ግርማይ። ካብቲ ልምዲ ኸዓ ቁሩብ ፍንትት በል። ናብ እዋ፣ ተባዕታይ ደርሆ እዚ፣ ሕራይ እስከ። ከም ዝወግሐ ነግረና ኸውን፣ ብርግጽ ከኣ ነግረና እንድዩ። ነታ ለይቲ ግን ንሱ ይኮነን ዘውግሓልና። እዛ ዓባይ ዘረባ ኣምጺእካ። እወ፣ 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 መናገሻ ጓለይ፣ ፈጣሪ ኩሉ ኣለም እዩ። ፈጣሪ ወዲ ይርግበ ማዕረ። እንታይ እዚ ተባዕታይ ደርሆ ገለገለ ኢልካ ዘረባ። ኣነ እዛ ዘረባ እዚኣ ሲስተረይ ማዕረ፣ መምህረይ ማዕረ። እዛ ዘረባ እዚኣ ንዓይ እዋይ ክትሕምመኒ። እንታይ ዝሕመ ኣለኪ? እንታይ ኮይነ ድየ ሓምም? ውለከደ፣ ሰብ እኮ ዘውግሕ እምበር ከም ዝወግሐ ዝነግር ክኸውን የብሉን። ሓቀይ ዶ? ናይ ብሓቂ ዓቢ ዘረባ። ኣይ ናይ ዓቢ ዘረባኸ ኣብ መሬት ዘይወድቕ እምበር። ዋይ ሲስተርካ፣ ካብ መዓስ ኣነ ኸኣ መሬት ጻሕ ዝብል ዘረባ ተዛሪበ ፈልጥ? ኣብ ልቢ ነፍሲ ወከፍ ሰብ ዝኣቱ ከም ሰናፊዕ ዝስርስር ዘረባ እየ ዝዛረብ ንግስቲ። በቃ። ታተለ መናገሻ ጓለይ ኣይኪለዮ ሲነዮ። መናገሻ ሰናፍጭ ደኣ እሞ። ኣይ መሪር እንዲ ዓንደይ። መሪር እንዲ ደይ ርግበ መዓረይ፣ ግና ብልዕ ምስ ኣበልካዮ ሲ መሳኹቲ እዝንኻ እዩ ድኸፍት። በቃ። ኣራይ በሊ። በሊ እስከ ሕጂ እንታይ ኢኺ ክትብሊ ደሊኺ? ኣነ ዶ? ኣደይ ርግበ መዓረይ፣ ሰብሲ እዚ ሰብ እየ ዝብለክን፣ እዚ ሰብ። ሰብ ብጥቕልሉ። እወ፣ እወ ብጥቕልሉ እወ። ዓቢ ድዩ፣ ንእሽተይ ድዩ፣ ሰብኣይ ድዩ፣ ሰበይቲ ሲ ዘውግሕ እምበር ከም ዝወግሕ ዝነግር ክኸውን የብሉን እብላ ኣለኹ። እዚኣ እንድያ እዛ ዘረባይ። ኣየ፣ ኣየ፣ መናገሻ ጓለይ፣ ኣቲ ጅግና፣ እዚ በዓል ወለላ ዝጥዕም ዘረባ ከለኪ ዳእኺ፣ ሰናፍጭ እዚ ዘረባ ይደልክዮ። ዋይ፣ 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 ዋይ። ሓቀይ ሲስተረይ፣ መምህረይ መዓረይ፣ ኣነስ እንታይ ይብል መስለካ? ሰብሲ ንድኽነቱ ባዕሉ ዝፍንቅል፣ ንጸገሙ ባዕሉ ዝስዕር ክኸውን ኣለዎ በሃሊት። ፋሕተርተር ኢሉስ ኣብ ገዝኡሲ ሃፍትን ጸጋን ክገብር ኣለዎ እምበር፣ እንዳ ክስቶስ ከመይ ኢሉ ሓሊፉሎም፣ እንዳ ክስቶኸ ከመይ ኢሉ ወጊሑሎም ኢሉስ ድቃስ ዘይብሉ ክሓድር። ጓል ቀስቲ፣ ኣቲ ስቕ እስኺ በይንኺ እኮ ኢኺ። በይነይ እወ። ስምዒ እሞ ሕጂ፣ እንድሕር ደኣ ሰብኡት ብተባዕታይ ደርሆ ዝምሰሉ ኮይኖምሲ፣ ከም ዝወግሐ ዝነግሩ እምበር፣ ዘየውግሑ እዮም ማለት እኮ እዩ። በቃ፣ እወ፣ እሳ በዓል ግርማ ሒዝካ በይ ክወግሕ። ኣነ ሒዝካ ይወግሕንዮ። በል ሕጂ ተተባራርየን ቅልጥ ኣቢለና። ስማዕስኪ፣ ቀሊጠናና ጥራይ ዘይኮናስ ኣርጊፈናልና እምበር። ብዝኾነ ኣነ ነዚ ትብሎ ዘለኽን ኣይጸላእክዎን። ኣይጸላእክዎን ጥራይ ዘይኮነሲ፣ ዘይሓሰብክዎን ሓሲበሉ ዘይፈልጥን መኣዝን ስለ ዝመጸ እቲ ሓሳብ ተቐቢለ እየ። ሰብ ከኣ ዓቢ ይኹን ንእሽተይ፣ ሰብኣይ ይኹን ሰበይቲ፣ ጓል ይኹን ወዲ ዘውግሕ ክኸውን ዘለዎ። ጽቡቕ ኣሎ። ዘውግሕ ክብል ከለኹ ከኣ ለውጢ ዘምጽእ፣ ዕቤት ዘርኢ፣ ኣብ ህይወቱን ህይወታ ዝመርሓ ስድራ ቤትን ምምሕያሽ ዝፈጥር ማለት እዩ። ሕጂ ኢድካ ሂብካ። ኖ ግርማይ፣ እዚ ኢድ ምሃብን ዘይምሃብን ኣይኮነን። ንሓቂ ክትኣምነላ ጥራይ ዘለ። ኣሰይ መምህረይ ማዕረይ፣ መቸም ሰብኣይኪ እዛ ዘረባይ ስግራ ይብላን እዩ። እንታይ ኣምሲሉ? ንስኻ እንታይ መጺእካ ኢኻ ዘረባይ ይሂ? እንታይ ከተውፀሉ ደልያ? ዋ፣ ኣነ ዋላ ሓንቲ ዝበልኩ ብለይ። በቃ ኣሚንክምና ዶ? ኣደይ ርግበ ማዕረይ ባዕልክን ቁረሳ። ተባዕታይ ደርሆ ዶ ኣንስተይቲ ደርሆ ጨቓዊት ከይበልክን እስኽን ቁረሳ። ዋኣታ። ደሓን፣ ደሓን፣ ፍቑድ እዩ፣ ፍቑድ፣ ተፈቒዱ እዩ፣ ተፈቒዱ። ተፈቒዱ እዩ፣ ርግበ። እወ። ሕራይ እስከ ሕራይ። እግዚኣብሔር ኣምላኽና ባሪኽካን ቀዲሽካን ሃበና። ኣሜን። ነትለይ ንዝሞቱ መንግስተ ሰማይ ንዘለና እኽለ ማይ ጌርካ ተዓርቐና ፈጣሪ ኩሉ ዓለም። እወይ ፍቕርን ሰላምን ኣይትኽልኣና። ኣደይ ርግበ ማዕረይ፣ በጃኽን፣ በጃኽን፣ እንታ ፍቕርን ሰላምን ምእሲ ኣድምቕ ኣብላ። ኣቲ ጓለይ፣ ኣቲ ጓለይ፣ ኣብቲ ፍርቂ ፋሕፋሕ ኣይተብልለይ እንዶ ተደሊኻ ኣሜን በሊ። ኣበየ ኸበጺሐ ነይረ? ኮሊፋትኪ፣ ደሓን ቀጽልዮ። ንዝሞቱ መንግስተ ሰማይ ንዘለና እኽለ ማይ ጌርካ ተዓረቐና። ፍቕርን ሰላምን ኣውርደልና ኣቦይ ማዕረይ፣ ፍቕርን ሰላምን ኣውርደልና። ኣሜን፣ ኣሜን። ኣውራ እዛ ፍቕሪ ኩዒትና ቀቢርናያ፣ በቃ ተሸሚማትና። ኣብ ዝኾነ ጸሎት ግን ፍቕሪ፣ ፍቕሪ፣ ፍቕሪ ደጋግማ ኣደይ ርግበ ማዕረይ። ኩሉ የድልየና፣ ጥዕና የድሊ፣ ፍቕሪ የድሊ፣ ሰላም የድሊ። ሓቃ እያ ሲስተር፣ ንሰብ ኩሉ እዩ ዘድልዮ። የድልዮ እንድዩ፣ ወይ የድልዮ እንድዩ፣ ጥዕና የድልየካ፣ ኩሉ የድልየካ፣ ሰላም የድልየካ፣ ቅሳነት የድልየካ፣ ግን ሲ ኣይከም ፍቕርን፣ ፍቕሪ እንድያ ጠፊኣትና። ንግስቲ፣ ደሓን ዲኺ ደኣ ነዛ ፍቕሪ ኣጸቢቕኪ ክትጸቕጥላ ዘለኽስ ከምዚ ገለ ሓድሽ ነገር ዘጋጠመኪ ኢኺ ትመስሊ። ሲስተረይ ሓቃ ኣላ። ገለስ ኮይንኪ ኣለኺ። ኣዘኪርኩም ንግዳ። ክልተ ኣዝማደይ ኣለውሲ ናይ ቀረባ ኣዝማድ ኢና። እቶም ክልተ ዝምድና መጉደፍዎ። ከምኡ ዕርክነትሲ የለን። ከም ናቶም ዕርክነትሲ የለን። እቲ ነቲ ከይረኣየ ኣይውዕል ኣይሓድር፣ እቲ ነቲ ከይረኣየ ኣይውዕል ኣይሓድር። እዚ ሻሽ ዝመስል ፍቕሮም ሃንደበት ኳኽ ምስል ኢላ እዛ ጽልእስ ምጽእ። እንታይ ኢኺ ትብሊ? ኣብ መጨረሽትኡ ኸ ደኣ? እንታይ መጨረሽትኡ ደኣ? በቃ እቲ ነቲ ክርኢ ከሎ ሰይጣን መስቀል ከም ዝረኣየ፣ እቲ ነቲ ሓደ ክርኢ ከሎ ዋላ ማኪና ተስታርሮ ከድካ ብጽርግያ ምትስንጣቕ እዩ። ኣቱም ሰባት ሕስብ ተበልካዮሲ ካብ ብርቱዕ ከልቢ ደኣ ህደም እምበር ካብ ሓውኻ ህደም፣ ካብ ሓውኻ ህደም ድዩ? እዚ ዶ ኣይኮነን ኮይኑ ዘሎ እዚ ፍቕርና? ኣቲ ሸይጣን ዲያብሎስ ኣትይዎም ኣቲ። ኣትይዎም ኣደይ ርግበ ማዕረይ እምበርከ፣ እምበርከ ካብ ነንሕድሕድ እንድዒ፣ እንድዒ ከምኡ ዓይነት ፍቕሪ ይነበረን ኣደይ ርግበ ማዕረይ። እሞ ስቕ ዲኹም ትብሉ? ዘይትዓርቅዎ? እዎ፣ ኣሽንኳይ ንሕና ፍቕሮም ንፈልጥ ስደይ ፈልጥ ብወሪኦም እኳ ክዓርኮም ክንደይ ህርድግ ትብል ዘሎ። ኣብዮምና እንድዒ፣ እንድዒ፣ እንድዒ ኸዓ። ደሓር ከኣ እንታይ መስለኩም? ሰብ እኮ ብምንታይ እዩ ተቐይምልካ ዘሎ፣ ስለምንታይ እዩ ጸሊእካ ዘሎ ኣይትፈልጥን ኢኻ። ዋይ፣ ተመጺእካ ርኣኻ ዘይትፈልጦ። ኣንቲ ስቕ ኢልኪ እንዳ ስምዒ። ዋእ፣ ኣታ ግርማይ ሓወይ፣ ምሳኻ ፍቕሪ ዝነበሮ፣ ሕውነት ዝነበሮ ሰብሲ ካባኻ ምስ ተፈላለየ ዋላ ደኣ እቲ ምኽንያት ሙሉእ ብሙሉእ ኣይትፍለጦ ደኣ እምበር፣ ገለ ጥርጣረታት ግን ክህልወካ እዩ። እምበርከ፣ ግድን እምበር፣ ነዚ እንድሕር ዘይትፈልጥ ኮይንካ ሰብ ኣይኮንካን። ኣነ እኮ ንዓይ ዘጋጠመኒ ስለ ዘሎ እየ ልበይ ነፊሐ ዝዛረብ ዘለኹ። ሞት ዘጋጠመካ በልዕለና። ካብ ባዶ ኣይኮንኩን ተበጊሰ። ዶ? እወ። ኧረ እስኪ። ስማዕ እንዶ መምህር ኪዳነ ማሞ እንታይ ገይሩ መስለካ? መዓስ እዩ ወደይ? ቀዳማይ ኣብ መገዲ ረኺበዮሲ፣ ኣነ ሰላም ክብሎ ኢለ ፍሽኽ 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 እንዳበልኩ ቀርቦ። እሱ ይተገደሰለይ፣ ሸለል ኢልኒ ከይደ። ዋ። ዋ፣ እንታይ ክረክብ ኣታ? ኣነ ኸ እንታይ ኮይኑ ኢለ ብለካ ተጨኒቐ። እንታይ ዘጨንቕ ኣለካ? ወይለከ ብኮሌትኡ ስሕብ ኣቢልካ፣ ኣንታ ሓወይ፣ ትኾንካ ትረግጸኒ ኣለኻ ዶ ትብሎ? ኖ፣ ከምቲ ኢለ እታ ከይደ ገይረ እንዴ፣ ሓቲተ እንዴ። እንታይ በለካ? እንታይ ኢሉ መስለኩም? ስማዕ እስከ ኪዳነ፣ እንታይ ኮንካ ኢኻ ገጽካ ትቕይረለይ ዘለኻ? እዋ፣ ኣንኮራ ከማን ገጽካ ትቕይረለይ ኣለኻ ትብል? ንዓኻ ገጸይ ጥራሕ ዘይኮነ፣ ሕቖይ ከይተረፈ ክቕይረልካ ግባእ። ዋ! እወ። እንታይ ገይረካ? ኣነ ሓሚመ ሰሙን ኣብ ሆስፒታል ክድቅስ፣ እዚ ኩሉ ህዝቢ ክበጽሓኒ ኣስመራ ብምሉኡ ኮታ ዓብዩ ንእሽትኡ ክበጽሓኒ ንስኻን መምህርን ፈተውተይ እንዳበልኩኹም ግን ቅልቅል ከማን ኣይበልኩምንን። ዋይ ወደይ። እንታይ ትብል ወደይ? ሓሚሙ ዶ ነይሩ እዩ ደኣ? ንሕና ደኣ ዘይፈለጥናኩም። እዎ እሞ እንታይ እሱ እኮ እዩ ዘዛርቦም ዘሎ። መን ዶ ዝፈለጠ እኮ ወላ ሓደ የለን። ኣበየናይ ሆስፒታል ደኣ ኣትዩ ነይሩ? ኣብ ኦሮታ ኣይኮነን? ዋ፣ እዝግለ ፍለጠና። ኣታ ግርማይ፣ ዋላ ዘርእሰናይ ወደይ እውን ከም ደይፈለጠና ጊርካዮ ደሞ? ኣይፈለጥናን ንሕና። ምባል ደኣ ኣይፈለጥኩን ኢለ እንደ ደይርግበ። ግን እቲ ሰብሲ እንታይ እዩ ዘሎ እስኻ ብዘይፈለጥካዮ፣ ብደይትረዳእካ ነገር ሰው ኢሉሲ፣ ኣልዕል ቢሉሲ ይጸላእካ ኢና ንብል ዘለና ማለት እየ። ሆስፒታል ደይበጻሕኩምኒ እዩ እዚ ኩሉ ኩራ። እዋ፣ ኮርዩ ጥራይ ዲኸ? ረጊጽኒ ከይዱ እንዳበልኩ። ኣይ፣ ስቕ ኢሉ እዩ። ንግስቲ፣ ሆስፒታል ከም ዝኣተወ ምፍላጥናን ዘይምፍላጥናን እና ከጻሪ ነይርዎ እምበር፣ ምብጻሕ ደኣ ጉቦ እንድዩ። እወ፣ ንዝሓመሙ ምብጻሕ፣ እወ። እነትለ፣ ንዝሓዘኑ ምጽንናዕ ደኣ እሞ፣ ዋ፣ ጉቦን ስርዓትን እኮ እዩ። ሓቂ። እወ፣ እቲ ነገሩ ኢና እምበር፣ ስርዓት ደኣ ስርዓት እዩ፣ ክንበጽሕ ግቡእ እንድዩ። ግቡእን ስርዓቱን ኣይኮነን ጠፊእና፣ ግንሲ ሓደ ሕሙም ሕክምና ዝኣቱ እኮ ተሓኪሙ ክሓዊ ይመስለኒ። ብበጻሕቲ ክርበሽ ኣይኮነን ዝኣቱ፣ ቅሳነት ዕረፍቲ ክረክብ ኢሉ እዩ ዝኣቱ። ሓቀይ ዶ ሕሴ? ናይ ብሓቂ ጽቡቕ ኣለኺ ንግስቲና። ትርሓስ መሓዛይ ካብ ትወጽእሲ ረኣኽዋን። ብቐዳማይ ክሪኣ ኢለ ከይደሲ ትስክሓ፣ ብበጻሕቲ ትስክሓ፣ ትስክሕ። ግደፍዮ እባ። ኣነስ ኩሉ ሓይመ ተኻኢለ ከለኹ ነግሸይ ይትረፍ ዶ ክዛረብ? ዘረባ ዘብኡ ንኸይሰምዕ ጸሊኤ ከለኹ ነፍሲ ወከፍ በጻሓይ እየ ዝብለኪ። ነግድን ነግድን ሓሙሽተ ሕቶ ክሓተኪ ኣሎ። እሱ ከማን ስኩፍ ተባሂሉ ማለት እዩ። መዓስ ጀሚሩኪ? ከመይ ይስምዓኪ ኣሎ? ይሕሸኪ ዶ ኣሎ? መድሃኒት ከ ይሰርሓልኪ ዶ ኣሎ? ኣብ ርእሲ ሕማምካ ሕማም። ብጣዕሚ እዩ ጽልኢ ዘብለካ፣ በቃ ብጣዕሚ። ነዞም ሓሙሽተ ሽዱሽተ ሕቶ ዶ ትብሊ? ልዕሊኡ ሓቲቶም ዘይጸግቡ ኣለዉ። ስቕ ኢሎም ሕቶ ደስ ዝብሎም ዘረባ ደስ ዝብሎም ይመስለኒ ኣነሲ። በቃ ንኣብነት ድሕር ኣብ መዓልቲ ሓደ 10 ወይ 15 በጻሓይ ሰብ በጺሑክሲ፣ 60 70 ሕቶታት ክትሰምዕን ክትምልስን ትግደዲ ማለት እኮ እዩ። ከምዛ ዘይሰማዕክዮም ኣጽቅጥ ኣቢልኪ ደይትድቅሲ። ከመይ ኣቢልካ? ኣለዉ ክወረግ ገለገሊኦምሲ በቃ ሕማም ከም ዘለካ ይርድኦም። ሕሙም ከዕርፍ ከም ዘለዎ ይፈልጡ። ድኻም ከም ዘለኪ ኣይርድኡልኪ። ሙሉእ ለይቲ ድቃስ ኣቢካ ሓዲሩ ከተዕለብጥስ ኣብታ ሓንሳብ ቀም ተበልክያ ነቕኒቖም ተዘይረኸብናኪ በቃ። ሽዑኡ እንታይ እሞ ክብለኪ እየ? ሕማምኪ ድቃስኪ ብትን፣ ሕማምኪ ሽዑ ከም ብሓድሽ ደግሰኪ። እውይ። ኣብ ርእሲ ሕማምካ ካልእ ሕማም እንድዩ ዝጓለይ። ግደፍዮ እባ። ኣነስ እንታይ ምበልኩ መስለኪ? ኣብ ሕክምናሲ እቲ ተወጽዐ ዝደኸመስ ብዘይካ እቲ ኣላይኡ ካልእ በጻሒ እንተዝኽልከል ምሓሸ እየ ዝብል። እዚ ደኣ እሞ ነቶም ንዓና ነቶም ጥዑያት እዩ ዘይርድኣና እምበር፣ እዚ ደኣ ዓቢ ጸገም፣ ዓቢ ጸገም፣ ዓቢ ጸገም እኳ እዩ። ጸገም ተበሉኻ ኸ? እዚ ክትብሎ ዝጸንሐት ሓቃ እያ። ዋላ ንዓና እውን ኣብ ስራሕና መዓት ዕንቅፋት እዩ ዝፈጥረልና። ብኸምኡ እኮ እዩ እቲ ናይ ሰዓታት ናይ በጻሕቲ ውሱን ዝኸውን። ኣነ ግን እንታይ ይብል ኣለኹ መስለኪ ሲስተረይ? እታ ናይ በጻሕቲ ግዜ ዋላስ፣ እታ ክበጽሑላ ዝኸዱ ዋላ ግዜ ዋላስ እየ ዝብለኪ። ነቲ ኣላይ ረኺቦም ዘይምለሱ። ንግስቲ፣ ከምኡ እኳ ዘይኮነስ፣ እቲ ክበጽሕ ዝመጽእ ሰብ ኣክን ነቲ ሕሙም ደሸግር፣ ነቲ ኣላዩ ረኺቡ እንታይ መድሃኒት ትወስድ ኣሎ፣ ከመይ ገይርዎ፣ መዓስ ተቢልዎ ጀሚርዎ ኢሉ ምስኡ እዩ ክዛረብ ዘለዎ። እሞ ከምኡ እንድየ ድብል ዘለኹ መምህር፣ ባዕሉ ሓሲቡ ከምኡ ይገብርን እንድዩ፣ ግንስ ከምኡ እንተዝኸውን ኢና ንብል ዘለና። ሓቀይ ዶ? እዋ፣ እምበር እንታይ ኣምሲሎም ዳዮም ባዕሎም ሓሲቦም ንኣላይ ረኺቦም ክምለሱ? ኣትዮም ነቲ ሕሙም ረኺቦም፣ በቃ መጺና ኣለና ክንበጽሐካ ዝዓይነቱ ኣቴንዳንስ። እሞ እዚ ጌጋ? ጌጋ እወ፣ ጌጋ ተዘይከውን እሞ እንታይ ኢና ኣልዒልናዮ? እሞ ናይዚ መፍትሒ እንታይ መስለኩም? እቲ ክበጽሕ ዝኸይድ ሰብ እዩ እቲ ቀንዲ ርእሲ ክህልዎ ዝግባእ። ምኽንያቱ ከመዛዝንን ክርዳእን ዝኾነ ይኹን ነገር ክሳብ ክገብር ዝኽእል እቲ ክበጽሕ ዝኸይድ ሰብ። ምኽንያቱ እቲ ሕሙም ዕረፍቲ ዘድልዮ ምዃኑ ክፈልጥ ኣለዎ። ናይ ግድን። እቲ ሆስፒታል ከኣ ባዕሉ ከኣ እቲ ናይ ምብጻሕ ሰዓታት ከኣ ኣዝዩ ክሕጽር ኣለዎ። ዋ፣ ሓቅኻ እዚሲ። እንታይ እሞ ክኸውን ግርማይ፣ ከምዚ ከማኻ እንዶሞ በዝሑ። ዋ። ኣብዛ ርእስኻ ተሰቒላ ስጋኺ፣ ኣብዛ ርእስኻ ተሰቒላ መሽም ኣይትወርድን እያ ካብዛ ርእስኻ።